راديو إرنا راديو إرنا كاب كتما باريس محلالة في إرتوارن غازت إنياتا زدالو نتا راديو سلام كبرا سمعتي نايلومي سولوس كلت لكاتيت فنونا كم وترو بزينا فليمو مدب سبورت كسعبلكم يو مسانا كتسنحو بخبرين عدمنا أرستا زينا كنقدم መንግስቲ ኤርትራ ሰራዊቱ ካብ መሬት ትግራይ ክስሕብ ዝጽውዕ ሰላማዊ ሰልፍታት ይካየዳሎ። ኤርትራ ትሕቲ ባዶ ሚእታዊት ዕቤት ጀምላዊ ዘቤታዊ እቶት ወይ ጂዲፒ ኣመዝጊባ። ሞቃዲሾ ሰበስልጣን ኣብ ዝዓርፍሉ ሆቴል ኣብ ዝተኻየደ መጥቃዕቲ ሚኒስተር ምክልኻል ነበር ዝርከቦም ብውሕዱ 10 ሰባት ተቐቲሎም። هذه إذاعة إرنا ዜና ብዝርዝር መንግስቲ ኤርትራ ካብ መሬት ትግራይ ሰራዊቱ ክስሕብ ዝጽውዕ ሰላማዊ ሰልፍታት ይካየዳሎ። እዚ ኣብ ኣሜሪካን ሃገራት ኤውሮፓን ዝካየድ ዘሎ ተወላዶ ትግራይ ዝኾኑ ኢትዮጵያውያን ኤርትራውያን ከምኡ ድማ መንግስቲ ኣብይ ኣሕመድ ንዝኽተሎ ዘሎ ፖሊሲ ዝቃወሙ ዝተፈላለዩ ኢትዮጵያውያን ዝሳተፍዎ ዘለዉ ሰልፍታት ኣብ ልዕሊ ህዝቢ ትግራይ ዝፍጸም ዘሎ መቕተልቲ ዓመፅ ዝርከቦ ገፍዕታትን ምምዝባል ትግራዎትን ብምኹናን ማሕበረሰብ ዓለም መንግስቲ ኤርትራ ሰራዊቱ ካብ ትግራይ ክስሕብ ጸቕጢ ክገብረሉ ዝጠልብ እዩ። ከም መቐጸልታ ናይዚ ዝካየድ ዘሎ ጻውዒት ኣብ ኣሜሪካ ከተማ ካሊፎርንያን ስዊዘርላንድ ከተማ ጀኔቫን እውን ን4 ለካቲት ተመሳሳሊ ሰልፍታት ክካየድ ተመዲቡ ከም ዘሎ ተፈሊጡ። ብኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ ልዕልቲ ብኩሉ ሸነኻት ሃገር ተኸሲቱ ዘሎ ምፍራት ጸጥታ ንክልል ትግራይ እውን ሙሉእ ብምሉእ ክቆጻጸር ብዘይምኽኣሉ ብውሕዱ 4 ክፍላተ ሰራዊት ኤርትራ ኣብ ሓያሎ ከባቢታት ትግራይ ንዘይተወሰነ እዋን ክጸንሓ ምዃነን እዩ ዝስማዕ ዘሎ። ጀምላዊ ዘቤታዊ እቶት ኤርትራ ወይ ጂዲፒ ኣብዛ ዝተዛዘመት ዓመተ 2020 ናይ ኣሉታ ባዶ ነጥቢ 6 ሚእታዊት ወይ ድማ ኔጌቲቭ ባዶ ነጥቢ 6 ሚእታዊት ዕቤት ከም ዝነበሮ ባንኪ ዓለም ኣብ ጥሪ 2021 ኣብ ዘርግሖ ጸብጻብ ገሊጹ። ኣቐዲሙ ኣብ ዝነበረ ዓመተ 2019 $6.5 ቢልዮን ዝተገመተ ጀምላዊ ዘቤታዊ እቶት ኤርትራ ናይ 3.7 ሚእታዊት ዕቤት ዝነበሮ ኮይኑ ኣብዛ ዝተዛዘመት ዓመት ናብ ትሕቲ ባዶ ሚእታዊት ምውራዱ ከም ኣውራ ጠንቂ ዝተጠቕሰ እቲ ንቁጠባ ዓለም ጸልዩ ዘሎ ለበዳ ኮሮና ቫይረስ እዩ። ክሳብ መፋርቕ ዝሒዝናዮ ዘለና ዓመት ብዙሕ ለውጢ ክረአ ተስፋ ዘይብሉ ጀምላዊ ዘቤታዊ እቶት ኤርትራ ኩነታት ለበዳ ኮሮና ቫይረስ ምምሕያሽ እንተርእዩ ናብ 3.5 ሚእታዊት ክዓቢ ተኽእሎ። ብመሰረት ባንኪ ዓለም ዘቕረቦ ትንቢታዊ ጸብጻብ ድማ ኣብ 2022 እውን ጀምላዊ ዘቤታዊ እቶት ኤርትራ ካብ 5.5 ሚእታዊት ዝሓልፍ ኣይኮነን። ካብተን ድኻታት ሃገራት ዓለም ተባይላ ምስ ቀዳሞት 10 ትስራሕ ኤርትራ ጀምላዊ ዘቤታዊ እቶታ ምስ ናይ ካልኦት ሃገራት ዓለም ክነጻጸር እንከሎ ባዶ ነጥቢ ባዶ 1 ሚእታዊት ጥራይ ከም ዝሽፍን እዩ ጸብጻብ ባንኪ ዓለም ዘነጽር። ጀምላዊ ዘቤታዊ እቶት ወይ ጂዲፒ ሓንቲ ሃገር ኣብ ዓመት ሙሉእ ዘፍረየቶ ዘበለ ኩሉ ይኹን ዝቐረበቶ ማሕበራዊ ኣገልግሎታት ብመጠን ገንዘብ ክትመን እንከሎ ማለት እዩ። ጀምላዊ ሃገራዊ እቶት ወይ ጂኤንፒ ድማ ዜጋታት ሓንቲ ሃገር ወላ እውን ካብ ናይ ወጻኢ ፍርያት ይኹን ኣብ ሓደ ዓመት ዝረኸብዎ ውህሉል ኣታዊ እዩ። ኣብ ሶማል ከተማ ሞቃዲሾ ኣብ ዝርከብ ሆቴል ኣብ ዝተኻየደ መጥቃዕቲ ሚኒስተር ምክልኻል ነበር መሐመድ ኑር ገላል ዝርከቦም ብውሕዱ 10 ሰባት ከም ዝተቐትሉ ፖሊስ ኣረጋጊጹ። ብ31 ጥሪ ኣብ ሰዓታት ናይ ምሸት ኣብ ኣፍ ደገቲ ሰበስልጣንን ወጻእተኛታትን ከም ዝዓርፍሉ ዝተነግረሉ ሆቴል ኣፍሪክ ኣብ መኪና ዝተጻወደ ነታጉ ድሕሪ ምፍንጃሩ ዕጡቓት ናብቲ ውሽጢ ሆቴል ብምእታው ሓያሎ ሰባት ጅሁ ሒዞም ክሳብ 1 ለካቲት ክታኸሱ ከም ዝወዓሉ እዩ ተሓቢሩ። እቲ መጥቃዕቲ ኣልሸባብ ከም ዝፈጸሞ እዩ ዝግለጽ ዘሎ። ምስ ምውፃእ ሰራዊት ኣሜሪካ ካብቲ ሃገርን ሓድሕዳዊ ግጭትን ምድኻምን ናይተን ሰራዊተን ናብ ሶማሊ ኸን ጸንሓ ጎረባብቲ ሃገራትን ተደማሚሩ ንኣልሸባብ ፍናን ሂብዎ ከም ዘሎ ተንተንቲ ፖለቲካ ይረድኡ። ክቡራት ሰማዕትና ዜና ተፈጺሙሎ ሰሙናዊ መደብ ስፖርት ክስዕብ እዩ። ደጊምና ምክትታልኩም ብኽብሪ ንዕድም። ሰላም ዝኸበርኩምን ዝኸበርክንን ኣፍቀርት ስፖርት ኣብ ናይ ሎሚ ሶሉስ 2 ለካቲት 2021 መደብ ስፖርት ሓበሬታውን ኣዘናይን ትሕዝቶታት ዘለዎ ነጥብታት ተንኪፍና ኣለና። ምክትታልኩም ከም ወትሩ ብኽብሪ ንዕድም።
ب28 حدار 2016 قطم فتصامي سودا أمريكا نمكياد زغشو زنبرو 22 تጻወቲ برازيلاويت كلب تشابي كوينز زركبوم 77 سبات زسافرت نبرت بوليفياويت منقد داير لاميا زخونت نفاريت كاب كتما سانتا كروز بوليفيا تبقيسا ناب كولومبياويت كتما ميدلين تغنعلو أبز نبرت اوان أب كل أير كولومبيا مساعتوت ناب معرفيا كي بصحت ندارس لزودت أب مريت وديقات حمششا بتي زقات أما حدقا أبتا نفاري تسافيروم زنبرو كلهم قياشو هيوتوم كسنون كلو شدشتغن قليلن كبيدن مهسيت وردوم بهيوت سريروم اتوم كابتي تراجيديا وحدقا زدحنو آلان روشل جاكسون فولمانن زامبير نيتون استبالو تتصاوتي كلب تشابي كونز حانتي هوستس حادت رات سفارين أبورح مقابيت 2019 بحمام لب زموتي غازيتنيا رافائيل هنزلنيوم كابزوم سلسته تጻወቲ حلاو لدات فولمان حنت اغرو كاب تحتي بركو كقرصن كلو نيتو دما بسنكت حدقا بزوردو اكلاو مغداتي تدغاغامي مطبحت كون تكايده كاب قنزا كناغف بزي مخالو تصوتو كقصلاي كالن اب محدراو سراحتا غانتاغن كم ابال ستاف كوين يسرحلو آلان روشل بوغنو ابتي حدقا كبيد ناي حقوما سيتي اغوانيفو كونت نبره دحرست قبر لعوت مطبحتكن دحرت شعت توارح ناب كعس اغر تمليسو إذا كلب حدقا نفاريت نسانتهم تጻወታ بمتكا أب قداماي ديفيجن 3 عامات دحر مقلاسا مبل 19 درجة بمحز أبور حدار 2019 ناب كلاي ديفيجن وريدا إذا حدا عامت ندحري تمليسا كتጻወት صنحت غانتا زحلفه عربي أنصار كلب كونفيانكا وساني قطما كايدا نيرا أقدما نكلب أفيا كلتا بحد سعرت كلب أمريكا MG نتبا ناب 73 صبللتا شوتا أدما ناب 10 كب بمبالا بدحريا أبكا لاي درجة تقميطة 7 نتبن 19 صبللتا جولنا وهليلا نام ميدا زوردت تشابي كونز شامبيون كتكون تدا خوينا كتعوت راي زيكونه اتعوتون بناي كلتا جولات فللي كخون نيرو مخنياتو بناي حنت جول في اللي انتدا تعويتا مس كلب أمريكا MG بنتبن ببزح شتاتاتن كتم معرارة تغال دامبر أبزي عامة سبورت أمريكا MG زأتوت تقول 4-3 تشابي كونز أوصرت تقار 4-1 ترايس لزخون نتي كبري شامبيون كتركب وايتغلنيا نزي حق زي فليت أزاتوت كلب تشابي كونزي كاب 7 دقيقة حيزة كساب كلتا بحدا كوان تتمرحت نتا أقداسي زخونت جولجن كساب أقام فتسمتات صوتا أي رغبتان مدوب ناي صوتا أوان تودي وتوساق متكاتا ناي زباخنا جيزي مستوهبه أما بل 9 دقيق تشابي كونزي فتسم كلا رغبا نتا نفتسم كلا استغربت كعسو زهرمي أنسيل مرامون تباب بزملو أقباب أبسكيعت سلزعلبا تشابي كونزي زدليا وتصيد حفيسة شامبيون كالاي ديفيجن بمغان نابك قداماي ديفيجن حقيرا نتي مرغاغصي شامبيوننتا زخونه وانچ ادما اتي انكو كاب ناي 2016 حدغا نفاري دحينو داغماي ناي كعس اغر مويو كقصل زخاله اب مسمر مكلخال صاوت حلقه غانتا تا كلب آلان روشل تقبيلو مسبصوتو ناب سماي انقعريروا أبال سلفي عيو إنجليز زخونت مارغريت هوجنن أبال سلفي ليبرالاوي ديموكراسي زخونت ليلا مورانن منغست إنجليز أبل علوانان كلب تشيلسي روسياوي رومان أبراموفيتشن مس كلب إيفرتون لعلم تأثار زلو روسياوي أليفر عثمانوفن سقومتي كوسد صويعن إذن كلتا أبالات بايتو إنجليز أبل علزوم كلتا بليونرات ويكاسب صقا سقومتي كوسد زتلباز زلوها تقامي منغست روسيان بريزيدنت بوتين زخونه ود 44 عامت أليكسيل نافالي بمنقدي تحباباريو بدحري زغربو محصنتايو تحبابار نايتي أبز حلف عامت بسنكي وديت منغست روسيا مقانو زنقرلو تكبار مسمام حميمو أب جرمن حكمنا وحجز كركب دحر مصنح حاويو قدمي كل تسمون أب هاجر روسيا كملس أبز فتنلو أب معرفون فرتي أب تحت قيدي بوليس زاتوي أليكسيل نافالي أب لعلي منغست روسيا تسقط انفتار من تان ككال زرزر اسمات ناي شمونته مست منغستي زي قدس طبق شركنت سلازلوم بهاجرات معرب معقب كجبرلوم علوم زبلوم علاوي زجبرك قون كله كلته كابزوم سبصقه اب 2003 نكلب تشيلسي زعدغن ونان لعل 18 بليون دولار زخونن ود 54 عامت رومان ابراموفيتشن اب كلب ارسنال لعلي 30 مئتاويت بصحي زنبرمو بصحيتو شيطو بمنقدي نقداو كوبانيو مس كلب ايفرتون ناي سبونسر وعل زجبرن وناني لعلي 16 بليون دولار زخونه ود 67 عامت اوليفر عثمانوفنيوم منغست روسيا نافالني كفتحو منغست انجليز قديمو حتو قريبو كوانت نبره ازن تتقص أبالات بايتوغن ازي أسنان زيبلو تقلب أخول ايكونن بالتي كوينن هابتي نايزو موفرتي كدس كلين تعرتات زكايدا زلوا أبراموفيتش بزيكاتي أب كلب تشيلسي زلو رأسمال أب إنجليز كل 100 مليون باوند زقمت منبري زركبو استفلالي هنساتاتي ونن أب كل 2018 كم أو فاري متن فيزو كحدسلو حتيتو بمنغستي إنجليز تنسقي أبراموفيتش كابتو وانتيات حيزو ناب إنجليز آي آتون
እዚ ከምዚ ኢሉ እንከሎ ኣብ ዝሓለፈ ሰሙን ንዓላሚ ፍራንክ ላምፓርድ ኣባሪሩ ንጀርመናዊ ቶማስ ቱሸል ዝቆፀረ አብራሞቪች ንቼልሲ ኣብ ኢዱ ካብ ዘእትዋ ደርዘን ዝኣኽሉ ኣሰልጠንቲ ከም ካምቻ ዝለዋወጠ ክኸውን ከሎ ዛጊድ ድማ ብሰረቲ ንሱ ዝኽተሎ ዘይምሕር ኣሰልጠንቲ ናይ ምሕግሓግ ስጉምቲ ነቶም ኣሰልጠንትን ተሓጋገዝቶምን ከኽሕሶም ስለ ዝግደድ ንካሕሳ ጥራይ 112.5 ሚልዮን ፓውንድ በቲኑሎ። ኢጣልያዊ ኣጥቃዓይ አንቶኒዮ ካሳኖ ካብ 2005 ክሳብ 2007 ማለት ንክልተ ዓመታት ምስ ክለብ ሪያል ማድሪድ ናይ ፀወታ ግዜ ኣሕሊፉ ነይሩ። ኣብ ዝተሰለፈሉ 29 ግጥማት ድማ 4 ጎላት ጥራይ ኣመዝጊቡ። እዚ ብጊንጢ ባህርያቱን ቴክኒካዊ ብሉፅ ክእለቱን ዝልለ ዝነበረ ተፃዋታይ ኣብ ዝሓለፈ መዓልታት ምስ ኣጥቃዓይ ሃገራዊት ጋንታ ኢጣልያ ዝነበረ ክሪስቲያን ቬሪ ኣብ ማሕበራዊ ሚድያ ትዊች ኣዕሊሉ ነይሩ። ንሱ ኣብ ዕላሉ መግብን ደቂ ኣንስትዮን ጠንቂ ናይቲ ኣብ ማድሪድ ዘሕለፎ ዘይዕውት ናይ ፀወታ እዋን ከም ዝነበረ ኣረድዩ። እዚ ወዲ 38 ዓመት ነዚ ብዝርዝር ከረድእ እንከሎ ማድሪድ ምስ ኑቴላ ዝተባለ ፈሳስ ቸኮላታ ዘፍሪ ትካል ናይ ስፖንሰር ውዕል ስለ ዝነበራ ነፍሲ ወከፍ ተፃዋታይ ወርሓዊ 5 ኪሎ ኑቴላ ይውሃቦ ነይሩ። ምስ ኣሰልጣኒና ፋቢዮ ካፔሎ ብሰንኪ ምጉርፋጠይ ከምቲ ዝድለ ይስለፍ ብዘይ ምንባረይ ብዛዕባ ኣካላዊ በቕዓተይ ይግደስ ኣይነበርኩን። በቃ ነዚ ኑቴላ ብዘይ ገለ መቋሰይን ብዘይ ጠገለን ከም ስርዓት ብቐጥታየ ካብ ጥርሙዝ ገጊሒጠ ዝበልዑ ነይረ። በዚ ምክንያት ካ ኣብ ውሽጢ 7 ወርሕ 14 ኪሎ ወሲኸ ኢሉ። ንሱ ብምቕጻል ኣብ ማድሪድ ሓደ ኣብ ሆቴል ዝሰርሕ ሓሳሳይ ዓርኪ ነይሩኒ። ስርሑ ድማ ምስ ደቂ ኣንስትዮ ስጋዊ ርክብ ምስ ፈጸምኩ ሓደ 3-4 ምቁር ሕብስቲ ማለት ኬክ ሒዝካ ምምጻእ እዩ። ነቲ ኬክ ንዓያ ረኪቡ ኸዓ ነተን ደቂ ኣንስትዮ ሒዝወን ይወፅእ ብምባል ነቲ ኣቐዲሙ ኣብታ ንታሪክ ህይወቱ ተዘንቱ መጽሓፍ ከም ጠንቂ ውድቀቱ ዝጠቐሶ ክልተ ዓበይቲ ምኽንያታት ደጊሙ ኣቃሊሕዎ። ብራዚላዊ ኣጥቃዓይ ክለብ ፓሪስ ሳን ዠርማ ኔይማር ፓራካስ ተባሂሎም ንዝፍለጡ 3 ናይ ቀረባ ኣዕርኽቱ ንኽዕጅቦን ምስኡ ግዜ ንኽሕልፉን ወርሓዊ ደሞዝ ከም ዝኸፍሎም ተገሊጹ። ኔይማር ነቶም ጂል ቼፖላ፣ ዮታ ኣማኒኮን ካርሎስ ሄንሪክን ዝተባህሉ 3 መሓዙቱ ንነፍሲ ወከፎም ወርሓዊ 10,000 ዩሮ ይኸፍሎም። እዚ ናይ ዓለምና ዝኸበረ ተፃዋታይ ዝኾነ ወዲ 28 ዓመት ብራዚላዊ ነዞም ኣዕርኽቱ ብዘይካዚ ናይ ገንዘብ ውህብቶ ኣብቲ ኣቦይ ጊቨል ዝተባህለ ጫካ ናይ ከተማ ፓሪስ ዝርከብ መንበሪ ገዝኡ ንኽቕመጡ ከም ዝፈቐደሎም እውን ብተወሳኺ ተፈሊጡሎ። ንኻልኦት ኣዕርኽቱ እውን ብዙሕ ግዜ ውፃኢታቶም እናሸፈነ ካብ ብራዚል ናብ ፈረንሳ መፂኦም ከም ዝበፅሕዎ ዝገብር ኔይማር ኣብ ወርሒ ሰነ 2013 ምስ ክለብ ባርሴሎና ንፈለማ ግዜ ንኽፅምበር ኣብ ስታድዮም ኑ ካምፕ ልዕሊ 56,000 ደገፍቲ ኣብ ዝተረኽብሉን ምስ ህዝቢ ዝተላለየሉን ኣጋጣሚ ንስድራ ቤቱን ኣዕርኽቱን ኣብቲ ፅምብል ንኽሳተፉ 300,000 ዩሮ ውፃኢታት ገይሩሎም ነይሩ። ምስ ክለብ ሳንቶስ ተሓቂፉ ዝርከብ ካዋን ባዚል ዝተባህለ ወዲ 8 ዓመት ብራዚላዊ ተፃዋታይ ኩዕሶ እግሪ ኣብ ሰሙን እዚ ኣብ ሃገሩ መዛረቢ ኣርእስቲ ኮይኑ ቀኒዩ። ባዚል ስሙ ክለዓል ዝቐነ ኣብ ንኡስ ዕድሚኡ ምስ ኩባንያ መፍረናውቲ ስፖርት ናይክ ውዕል ምውዕዋዕ ከኣቱ ብምኽኣል እዩ። ልዑል ቴክኒካዊ ክእለት ኩዕሶ እግሪ ዝውንን ባዚል ኣብ 2019 ኣብ ውድድር ሻምፒዮን ፉትሳል ኩዕሶ እግሪ ከተማ ሳን ፓውሎ ብሉፅ ተፃዋታይ ዝብል ክብሪ ለቢሱ ንሽልማት በቂዑ ነይሩ። ከሳብ ሕጂ ትብዕድመ ዝነኣሰ ምስ ኣሜሪካዊ ኩባንያ ናይክ ውዕል ዝተፈራረመ ኮይኑ ክብረ ወሰን ሒዙ ዝፀንሐ ተፃዋታይ ኣብ መበል 11 ዓመት ዕድሚኡ ውዕል ምውዕዋዕ ዝኸተመ ብራዚላዊ ሮድሪጎ እዩ። ኣብዚ ሕጂ እዋን 20 ዓመት መሊኡ ዘሎ ሮድሪጎ ምስ ክለብ ሪያል ማድሪድ ኣብ ምጽዋት ይርከብ። ብራዚላዊ ኔይማርን ኣርጀንቲናዊ ሜሲን ምስ ኩባንያ ናይክ ንፈለማ ግዜ ናይ ምውዕዋዕ ስምምዕ ክፍጽሙ ከለዉ ደቂ 13-15 ዓመት ነይሮም። ውዕል ምውዕዋዕ ካብ እተላዕለ ምትሃታዊ ጥበበኛ ኩዕሶ እግሪ ብራዚላዊ ሮናልዲኞ ዓመታዊ $750,000 ኣታዊ ዝረኽበሉ ውዕል ምውዕዋዕ ምስ ኩባንያ ልስሉስ መስተ ኮካኮላ ኣትዩ ነይሩ። ንሱ ኣብ 2017 ምስ ብራዚላዊት ክለብ ኣትሌቲኮ ሚኔሮ ምስ ተጸንበረ ከም ሓድሽ ተፃዋታይ ጋንታ ሕቶ ጋዜጠኛታት ንኽምልስ ኣብ ጋዜጣዊ ዋዕላ ተረኺቡ። ክለብ ኣትሌቲኮ ሚኔሮ ምስ ኩባንያ ልስሉስ መስተ ፔፕሲ ውዕል ናይ ስፖንሰርሺፕ ስለ ዝነበራ ከም ንቡር 2 ኣብ ታኒካ ዝተዓሸገ ፔፕሲ ኣብ ቅድሚቲ ሮናልዲኞ ኮፍ ኢሉሉ ዝነበረ ጣውላ ኣቐሚጣ። ሮናልዲኞ ከዓ ጋዜጣዊ መግለፂ ኣብ ዝህበሉ ዝነበረ እዋን ጽምኡ ንምርዋይ ብገርሁ ካብቲ ኣብ ቅድሚኡ ተዳልዩ ዝነበረ ፔፕሲ ጎርዳ ዓቢሉ። ቀንዲ መቐናቐንቲ ኩባንያ ፔፕሲ ዝኾነ ኩባንያ ኮካኮላ ከዓ ብተግባር ሮናልዲኞ ስለ ዝተቆጥዐ ነቲ ምስኡ ኣትይዎ ዝነበረ ውዕል ሰሪዝዎ። ሮናልዲኞ ከዓ እቲ ክሳብ 2014 ክቕጽል ዝነበረ ውዕል ብሰንኪ ዘይጠቕማ ማዕጓብ ምስራዙ ብሓፈሻ $1.5 ሚልዮን ከሲሩ። ዝሓለፈ ረቡዕ ኣብ ውድድር ፕሪምየር ሊግ ዓዲ እንግሊዝ ማንቸስተር ዩናይትድ ኣብ ሜዳ ኦልድ ትራፎርድ ኣንጻርታ መወዳእታ ደረጃ ሒዛ ዘላ ክለብ ሼፊልድ ዩናይትድ ገጢማ ነይራ።
ኣብቲ ግጥም ድማ ንሼፈልድ ዩናይትድ ሲዕራ መሪሕነት ፕሪምየር ሊግ እንግሊዝ ካብ ማንቸስተር ሲቲ ክትምንጥል ዕድል ነይርዋ እንተኾነ ግን እቲ ጸወታ ብዓወት ሼፈልድ ዩናይትድ 2-1 ብምፍጻሙ ማንቸስተር ዩናይትድ ደጊማ ናብ መሪሕነት ኣይተመልሰትን። በዚ ስዕረት ዘይተሓገሱ ደገፍታ ኸኣ ንጠንቂ ስዕረት ጋንቶም ናብቲ ኣብቲ ዕለት እቲ ብተጉላባነት ዝተጻወተ ፈረንሳዊ አንቷን ማርሲያልን ሩይ ጌጋ ዝፈጸመ ተወላዲ ኮንጎ ኣክሴል ቱዋዘምቤንዮም ከርግፍዎ ፈቲኖም። ከም ውፅኢት ናይዚ ኸኣ ክልቲኦም ተጻወትቲ ኣብ ማሕበራዊ ሚድያ ዓለታዊ ጸርፍታትን ዘለፋታትን ክወርዶም ከሎ በዓልቲ ቤቱ ንማርሲያል ዝኾነት ሜላን ኸኣ ካብ ብዙሓት ወገናት ኣሰንባዲ መልእኽቲ ተቐቢላ። ብመሰረት ካብ ሜላን ዝተረኽበ ሓበሬታ እቲ ቶም ዘይስነ ምግባራውያን ደገፍቲ ዝለኣኽዎ መልእኽቲ ቀጢንን ንጹርን ኮይኑ በዓል ቤትኪ ንክለብና ማለት ማንቸስተር ዩናይትድ ከምዚ ሓድጋ ግበሪ እንተዘይኮይኑ ግን ንዕኡን ንወድኽን ክንቀትለኩም ኢና ዝብል እዩ። እዚ ናይ ማሕበራዊ ሚድያ ዓሌታዊ መጥቃዕቲ ብቐዳም ማንቸስተር ዩናይትድ ምስ ኣርሰናል ባዶ ባዶ ድሕሪ ምፍልለያ እውን ዝቐጸለ ክኸውን ከሎ ዕላማ ናይቲ መጥቃዕቲ እንግሊዛዊ ኣጥቃዓይ ማርቆስ ራሽፎርድ ኮይኑ ራሽፎርድ ነቲ መጥቃዕቲ ኣመልኪቱ ኣብ ትዊተር ኣብ ዝሃቦ ግብረ መልሲ ሰብኣውነት ማሕበራዊ ሚድያ ኣብ ኣዝዩ ዝሓመቐ ደረጃ በፂሕሎ ኣነ ጸሊሜ መዓልታዊ ድማ ጸሊም ብምዃነይ ኩርዓት እናተሰማዓኒ ዝነብር ኢሉ ክለብ ማንቸስተር ዩናይትድ ነዚ ዘሕፍር ተግባር ብምኹናን ነቲ ጉዳይ ናብ ፖሊስ ከተቕርቦን ከላ ፖሊስ ከተማ ማንቸስተር ከኣ ንገበነኛታት ንምሓዝ መርመርኡ ድሮ ብዕቱብ ከካይድ ከም ጀመረ ገሊጹ። ኩባንያ ፌስቡክ ብወገኑ ነቲ ዓሌታዊ ትሕዝቶታት ዘለዎ ርእቶታትን ንማህደር ናይቶም ጸሓፍቱን ከም ዝድምስሶ ኣፍሊጡ። ክለብ ባርሴሎና ብፊናንሳዊ ቅልውላው እናተሳቐየት ኣብ ገምጋም ጥፍሽና ረጊጻትሉ ኣብ ዘላ እዋን ካብ ዓመተ ስፖርት 2017-18 ጀሚሩ ክሳብ መወዳእታ ናይ ዝሒዝናያ ዘለና ዓመተ ውድድር ንዝቕጽል ምስ ሊዮነል መሲ ዝገበረቶ ውዕል ዘቃልዕ ደቂቕ ዝርዝራዊ ሓበሬታ ሊሑ ወፂኡ። እቲ ብሰንበት ንባርሴሎና ዘዕነወ ዓርሞሻዊ ውዕል ሜሲ ኣብ ትሕቲ ዝብል ኣርእስቲ ብጋዜጣ ኤልሞንዶ ዝተዘርጋ ሓበሬታ ከም ዘመልክቶ ውዕል ሜሲን ጋንቱን ኣብ ውሽጢ 4 ዓመታት 555 ሚልዮን ፓውንድ ዝሽፍን እዩ። ገለ ካብቲ ዝተጠቕሰ ኣሃዛት 138 ሚልዮን ዩሮ ንደሞዝ መተባብዒ መቕሽሽን መሰል ምስልን 115.2 ሚልዮን ዩሮ ንጉንዖ መሕደስ ውዕል 80 ሚልዮን ዩሮ ኸኣ ንጉንዖ ተኣማንነት ዝውዕል እዩ። እቲ ኣርጀንቲናዊ ኮኸብ ተጻዋታይ ብመሰረት ውዕሉ ኣብዚ ዝሓለፈ 3 ዓመትን መንፈቐን ድሮ 512 ሚልዮን ፓውንድ ናብ ካዝኑ ኣታዊ ከም ዝገበረ ይሕበር። እቲ ዝተረፈ 43 ሚልዮን ዩሮ ኸኣ ኣብዚ ተሪፉ ዘሎ 5 ወርሕ ክቕበሎ እዩ። ከመገላልጻ ጋዜጣ ኤልሞንዶ ወዲ 33 ዓመት ሜሲ ኣብ ታሪኽ ፕሮፌሽናል ስፖርት እቲ ዝለዓለ ተኸፋሊ ኣትሌት እዩ። እዚ ብዘይካቲ ውዕል ዝምልከቶም ወገናት ካልእ ኣካል ክፈልጦ ዘይግባእ ሱቱር ውዕል ንሊዮኔል መሲ ከም ቀንዲ ጠንቂ ናይቲ ባርሴሎና ተሰኪማቶ ዘላ ክሳብ 1.2 ቢልዮን ፓውንድ ዝበጽሕ ዕዳን ፊናንሳዊ ቅልውላውን ንምግባር ብጊዜያዊት ቦርድ ኣማሕደርቲ እታ ክለብ ኮኔልካ ክልሖ ከም እተገብረ ገለ ተንተንቲ ይግምቱ። እዞም ተንተንቲ ከም መርትዖ ዘቕርቦ ድማ ጊዜያዊ ፕረዚደንት ክለብ ባርሴሎና ካርሎስ ቱስኩዌተስ ምስ ጋዜጠኛ ጋዜጣ ኤልሞንዶ ዘለዎ ናይ ቀረባ ርክብ እዩ። ክለብ ባርሴሎና ብሰንበት ምሸት ኣብ ዘውጻእቶ መግለጺ ኣብ ምዝራቕ ሓበሬታ ናይ ዝውዕል ኢድ ከም ዘይብላ ብምግላጽ እታ ጋዜጣ ብዘይፍቓድ ንዝርዝራዊ ትሕዝቶ ናይ ትውዕል ናብ ህዝቢ ብምዝርጋሕን ስም ሜሲ ብምጽላማን ሕጋዊ ክሲ ክትምስርተላ ምዃና ኣፍሊጣላ። ግጥማት ፕሪምየር ሊግ ዓዲ እንግሊዝ ካብ ሎም ምሸት ጀሚሩ ክሳብ ድሕሪ ጽባሕ ሐሙስ ናይ መበል 22 ሰሙን ግጥማቱ ከሰላስል እዩ። በቲ ወፂ ዘሎ መደብ መሰረት ሎሚ ሰዓት 9 ምሸት ሼፈልድ ዩናይትድ ምስ ዌስት ብሮምቪች፣ ወልቭስ ምስ ኣርሰናል ሰዓት 11:40 ምሸት፣ ማንቸስተር ዩናይትድ ምስ ሳውዝሃምፕተን፣ ኒውካስል ዩናይትድ ምስ ክሪስታል ፓላስ፣ ጽባሕ ረቡዕ ሰዓት 9 ምሸት በርንሌይ ምስ ማንቸስተር ሲቲ፣ ፉልሃም ምስ ሌስተር ሲቲ ሰዓት 10:00 ምሸት፣ ሊድስ ዩናይትድ ምስ ኤቨርተን ሰዓት 11:40 ምሸት፣ ኣስቶን ቪላ ምስ ዌስትሃም ዩናይትድ፣ ሊቨርፑል ምስ ብራይተን ድሕሪ ጽባሕ ሐሙስ ሰዓት 11 ምሸት፣ ቶተናም ምስ ቸልሲ ክፋለማን። ንሰሌዳ ፕሪምየር ሊግ ብሓደ ጸወታ ድሒራ ዘላ ማንቸስተር ሲቲ ብ44 ነጥቢ ትመርሖላ። ማንቸስተር ዩናይትድ ብ41 ነጥቢ፣ ሊቨርፑል ብ40 ነጥቢ፣ ሌስተር ሲቲ ብ39 ነጥቢ፣ ዌስትሃም ዩናይትድ ብ35 ነጥቢ ድማ ካብ ካልኣይ ክሳብ 5ይ ተርታ ተሰሪዐን ይርከባ። ብብዝሒ ሸቶታት 15 ጎላት ተዋህሊሉ ዝርከብ ናይ ሊቨርፑል መሐመድ ሳላሕ ነፍሲ ወከፎም 12 ጎል ኣውፂሮም ዘለው ተጻወቲ ቶተንሃም ሃሪ ኬይንን ሶን ሃይንግሚንን ኣኸቲሉ ብቐዳምነት ይጓዓዛሎ። ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደብ ስፖርት ተፈጺሙሎ። ክሳብ ዝመጽእ ሰሙን ብዝተፈልየ ትሕዝቶ እንራኸብ። ንኹልና በብዘለናዮ ሰላም እንትዕናን